ትውዕሉ ክቡራትን ክቡራን ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘቕርበልኩም ማክዳ ሓጎሴ። ፈለማ ቀንዲ ርእስቱ። ትማሊ ብዝተገብረ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 31 ድማ ተፋንዮም። ኣብ ዞባ ደቡብ ኣብ ምህዞን ሰንዓን ዘተኮረ ዋዕላ ተኻይዱ። ኣብ ንኡስ ዞባ ሰንዓፈ ኣብ ማሕበራዊ ኣገልግሎት ውጽኢታዊ ዕማም ተሳሊጡ። ሩስያ ብጉዳይ መስመር ባህርያዊ ጋዝ ካብ ዩክሬን ንዝመጻ ወቐሳ ነጺጋቶ። ኣብ 2021 ሳዕቤናት ክሊማዊ ነውጺ ብዕጽፍታት ከም ዝወሰኸ ተገሊጹ። ማውሪሸስ ኣብ ደሴታት ቻጎስ ባንዴራኣ ከም ዘንበልበለት ኣፍሊጣ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ ዞባ ማእከል ኮይኑ ኣድራሽኡ ጸጸራት፣ ከምኡውን ሽዱሽተ ካብ ዞባ ዓንሰባ ማለት ሰለስተ ካብ ዒላ በርዒድ፣ ክልተ ካብ ሃበሮ፣ ሓደ ድማ ካብ ሓጋዝ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 27 ካብ ዞባ ማእከል፣ ኣርባዕተ ድማ ካብ ዞባ ዓንሰባ፣ ብጠቕላላ 31 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9675 በጺሑ ኣሎ። 9502 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 70 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 14 ለካቲት 2022። ኣብ ዞባ ደቡብ ተበግሶታት መንእሰያት ኣብ ምህዞን ሰንዓን ንምትብባዕ ዋዕላ ተኻይዱ። ወኪል ኤሪና ሸዊት ገብረ ብርሃን ንዘዳለወቶ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ደቡብ ምብርባር ፈጠራ መንእሰያት ንዘላቒ ምዕባለ ብዝብል ቴማ ኣብ ምህዞን ሰንዓን ዘተኮረ ዋዕላ ካብ 9 ክሳብ 11 ለካቲት ኣብ ከተማ መንደፈራ ተኻይዱ። ኣብቲ ብሃማማተኤ ዝተወደበ ዋዕላ ካብ 12 ንኡስ ዞባታት ዝመጹ ኣብ ምህዞን ሰንዓን ዝነጥፉ 75 መንእሰያት ተሳቲፎም ነይሮም። ሓላፊ ሃማማተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ማሕበር ምስ ዝምልከቶም መሻርኽቲ ብምትሕብባር ኣብ ምህዞን ሰንዓን ዝነጥፉ መንእሰያት ንምትብባዕ ሃገራዊ ማእከል ምህዞን ሰንዓን ዝብል መደብ ኣበጊሱ ከም ዘሎ ገሊጹ። ኣብ ምዕኳኽ ፈጠራዊ ሓሳባትን ምውሓስ ዘድሊ ፋይናንሳውን ሞያውን ደገፍ ሕጽረታት ከም ዝጸንሐ ዝጠቐሰ ኣቶ ግርማይ፣ እቲ ተበጊሱ ዘሎ መደብ ኣብ መንጎ መንእሰያት መሃዝትን ሰናዕትን ድልዱልን ቀጻልነት ዘለዎን መርበብ ክህሉ፣ ኣብ ነፍሲ ወከፍ ንኡስ ዞባ ክለብ ምህዞን ሰንዓን ክቐውም፣ ከምኡ እውን ዝተጠርነፉ መሃዝትን ሰናዕትን ንሕብረተሰብ ዘበርክትሉ ንጹር ኣገባብ ክህልዎም ከም ዝሕግዝ ሓቢሩ። ኣብቲ ንሰለስተ መዓልታት ዝቐጸለ ዋዕላ፣ መርሓ ዋኒን፣ ምቋም ዕውትቲ ጉጅለ፣ ትርጉም ምህዞን ብኸመይ ዕዉት መሃዚ ይምዕብልን ብዝብል ኣርእስትታት ኣስተምህሮ ክወሃብ እንከሎ፣ ኣብ ጸገማትን ብድሆታትን ኣፈታትሖኦምን ድማ ተዘትዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መዛዘሚ ቃል፣ ብዘይ ዕላማ ዝጭበጥ ዓወት ከም ዘየለ ጠቒሱ፣ ባህግን ህርፋንን ዓወት ዘለዎ ሰብ እወታዊ ሓሳብ እንተወሲኹሉ ከም ዝዕወት ዘጠራጥር ከም ዘየለ ብምሕባር፣ ሞያኦም ንኸዕብዩ ብዝሓየለ ክሰርሑ ኣዘኻኺሩ። ኣብ ንኡስ ዞባ ሰንዓፈ ኣብ 2021 ኣብ ማሕበራዊ ኣገልግሎታት ውጽኢታዊ ዕማም ከም እተሳለጠ ብ5 ለካቲት ኣብ ዝተኻየደ ኣኼባ ተሓቢሩ። ኣካየዲ ስራሕ እቲ ንኡስ ዞባ ኣቶ ሃብተ ኪዳነ ኣብ ዘቕረቦ ጸብጻብ፣ መስመር ማይ ኣብ ዘይጸንሖ ከባቢታት ከተማ ሰንዓፈ ሓድሽ መስመር ምዝርጋሕ፣ ካብ ክሳድ ማይ መንጉዳ ብማእከል ከተማ ዝሓልፍ መትረብ ውሕጅ ምህዳም፣ ከምኡውን ከም ዘማእከለ ንጥፈታት ጽሬት ኣከባቢ ዘጠቓልል መደባት ኣብ ደረጃ ምጽፋፍ ከም ዝበጽሐ፣ ሰፊሕ ንጥፈታት ምዕቃብ ማይን ሓመድን እውን ከም እተሳለጠ ገሊጹ። ኣብቲ ኣኼባ ኣብ ምእካብ ግብሪ ሕርሻ ገጠርን እንስሳ ዘቤትን፣ መደባት ክታበት ጥሪትን መጋሃጫን፣ መስርሕ ዕደላ ጨቓዊት፣ ዘመናዊ ቆፎ ንህብን ምሩጽ ዘርኢ ድንሽን ስርናይን፣ ከምኡውን ምግራብ ናይ ዝተተግበረ መደባት ብኣሃዝ ዝተሰነየ ጸብጻብ ቀሪቡን ዘተ ተኻይዱሉን። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብግድኡ፣ ኣብ ምርጫ ኣመሓደርቲ ከባብን ኣነባበርቲ ዓድን ዝተራእየ ንቑሕ ተሳትፎ ህዝቢ ብምምጓስ፣ ዝሓለፈ ዓመት ዝተጀመረ ህንጸት ዲጋ ናዕለን ምዝርጋሕ ኤሌክትሪክ ግራመትን ብጋድን ምቕጻል፣ ትካል ጥዕና መዝባ ህንጻ ንዓድታትን ምምሕዳራትን ከባብን ዘራኽብ ናይ ሓመድ ጽርግያታት ምጽጋን፣ ከምኡውን ምድንፋዕ ንጥፈታት ሕክምና ጥሪትን ኮማዊ ምግራብን ኣብዚ ዓመት እዚ ካብ ዝዕመሙ መደባት ምዃኖም ኣብሪሆም። ተሳተፍቲ ድማ ጽጉማት ወገናትን ስድራ ስዋኣትን ብገንዘብን ንዋትን ክሕገዙ፣ መስርሕ ምዕዳል መሬት ጤሳ ኣብ ከተማ ሰንዓፈን ከባቢኣን ክጅመር፣ ሕጽረት ማይ ዘለወን ዓድታት ቆላሕታ ክግበረለን፣ ተቋሪጹ ዘሎ ኣገልግሎት መጓዓዝያ ሓራት ኣብ መስመራት ሰንዓፈ እንዳ ደሽምን ሰንዓፈ ዝግፈትን ዳግም ዝጅመረሉ ኩነታት ክፍጠር፣ ከምኡውን ቀንዲ መስመር ጽርግያ ዓዲ ቀይሕ ሰንዓፈ ሰርሓን ክጽገን ዝብልን ካልእ ርእይቶታትን ኣቕሪቦም። መደብ ውህለላን ንኡስ ልቕሓን መውል ጨንፈር ተሰነይ ኣብ 2021 ን1325 ዜጋታት ብውልቅን ብጉጅለን ከምኡውን ንሰራሕተኛታት ዝተፈላለያ ትካላት መንግስቲ ዝውዕል ኣስታት 15 ሚልዮን ናቕፋ ከም ዝዘርግሐ ገሊጹ። ኣመሓደርቲ ንኡስ ዞባታትን ኣመሓደርቲ ከባብን ተሰነይ፣ ጎልጅን ሃይኮታን ኣብ ዝተሳተፍዎ ብ11 ለካቲት ዝተኻየደ ገምጋም፣ ሓላፊ እቲ ጨንፈር ኣቶ ታደሰ መብራህቱ፣ ኣብ ከተማታትን ገጠራትን ብምንቅስቓስ ካብ 6000 ክሳብ 150,000 ናቕፋ ዝዝርግሓ ናይ ልቓሕ ዕድላት ከም ዝፈጠረን ዘተባብዕ ውጽኢት ይርከቦ ከም ዘሎን ኣብሪሆም። እቲ ጨንፈር ኣብ ንኡስ ዞባታት ተሰነይ፣ ጎልጅን ሃይኮታን ከም ዝነጥፍ ዝሓበረ ኣቶ ታደሰ፣ ኣብ ዝሓለፈ ዓመታት ኣስታት 46 ሚልዮን ናቕፋ ናብ ልዕሊ 12,000 ዓማዊል ከም ዝዘርግሐን ኣስታት 23 ሚልዮን ናቕፋ ከም ዝኣከበን ብምጥቃስ፣ ልቓሕካ ኣብ እዋን ምኽፋል ካብ ተወሳኺ ወለድ ስለ ዘድሕን፣ ተገልገልቲ ዕቱባት ክኾኑ ኣተሓሳሲቡ። ኣብ ምምማይ ተለቃሕቲ ተራ ኣመሓደርቲ ከባብን ኣናበርቲ ዓድን ወሳኒ ምዃኑ ዝገለጸ ኣቶ ታደሰ፣ ዓማዊል ንዝወሰድዎ ልቓሕ ኣብቲ ዝነጥፍሉ ወይ ብዝግባእ ዘጽንዕዎ መዓላ ምስ ዘውዕልዎ ውጽኢታዊ ከም ዝኸውን ብምሕባር፣ ደገፍ ኣመሓደርቲ ከባቢ ክዓዝዝ ጸዊዑ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረኢየሱስን ኣመሓዳሪ ንኡስ ዞባ ጎልጅ ኣቶ ደስየ ዘርሚካኤልን ብወገኖም፣ መውል ኣብ ምዝርጋሕ ጥራይ ዘይኮነ፣ ኣብ ምእካብ እውን ብዕቱብ ክነጥፍ ብምዝኽኻር፣ ዓማዊል ልቓሖም ኣብ ግዜኡ ንኽመልሱ ምትሕብባር ምምሕዳራት ንምሕያል ከም ዝስራሕ ገሊጾም። ተሳተፍቲ ብግደኦም፣ መውል ፈጢርዎ ዘሎ ናይ ልቓሕ ዕድል ብግቡእ ተጠቂሞም ናብርኦም ንኸመሓይሹ ብዝረኸብዎ ሞያዊ ምኽሪ ክሰርሑ ዘለዎም ድልውነት ኣረጋጊጾም። ክቡራት ተኸታተልቲ፣ ንዜና ወጻኢ ድሕሪ ዝሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ሩስያ ብጉዳይ መስመር ባህርያዊ ጋዝ ኖርድ ስትሪም 2 ካብ ዩክሬን ንዝመጽኣ ወቐሳ ነጺጋቶ። ፕረዚደንት ዩክሬን ቮሎዲሚር ዘለንስኪ፣ ሩስያ ነቲ መስመር ከም ፖለቲካዊ ኣጽዋር ትጥቀመሉ ከም ዘላ ድሕሪ ዝሓበሮ መግለጺ፣ ሩስያ ትማሊ 14 ለካቲት ብትሪ ተቓዊማቶ ኣላ። እቲ ብባሕሪ ባልቲክ ዝሓልፍ መስመር ኣገልግሎት ክህብ ድሉው ከም ዘሎ ዝገለጸት ሩስያ፣ ጀርመን እትርከበን ኣባላት ኪዳን ሰሜን ኣትላንቲክ ኔቶ ግን ዕንቅፋት ይፈጥራ ከም ዘለዋ ወቒሳ። 1230 ኪሎ ሜተር ዝርጋሕ መስመር ጋዝ ኖርድ ስትሪም 2 ኣገልግሎት ክህብ እንተጀሚሩ፣ ኣብ ኤውሮጳ ተኸሲቱ ንዘሎ ሕጽረት ጋዝ ከቃልሎ ከም ዝኽእል ይእመት። ኣብዚ እዋን እዚ ሓያሎ ሃገራት ኤውሮጳ ብሕጽረት ጸዓት ብሓፈሻ፣ ጋዝ ድማ ብፍላይ ተጸጊመን ከም ዘለዋ ይጥቀስ። ኣብ 2021 ሳዕቤናት ክሊማዊ ነውጺ ካብቲ ቅድሚኡ ዝነበረ ዓመት ብዕጽፍታት ከም ዝወሰኸ ጸብጻባት ኣከባቢ ሕቡራት ሃገራት ሓቢሮም። ብሰንኪ እቲ ተርእዮ ብደረጃ ዓለም ብሓደጋታት ባርዕ መሮር፣ ብከላ፣ ዕልቕልቕን ማዕበላዊ ዋዕን ከቢድ ሰብኣዊ፣ ቁጠባውን ኣከባብያውን ክሳራታት ከም ዝወረደ እቶም ጸብጻባት ኣረዲኦም። ብዘይካዚ ኣብ ዝሓለፈ ዓመት ብሰንኪ ክሊማዊ ነውጺ ብዝሰዓበ ዋዒ፣ ኩምራታት በረድ ኣንታርክቲክን ካልእ ከባቢታትን ዓለምና ልዕሊ ዝኾነ ካልእ እዋን ከም ዝመኸኹ፣ በዚ ድማ መጠን ምልኣት ማያዊ ኣካላት ክብ ከም ዝበለ ኣብቲ ጸብጻብ ተጠቒሱ ኣሎ። ነቲ ተርእዮ ንምግታእ ዕቱብ ስጉምቲ ይወስድ ብዘይምህላዉ፣ ሳዕቤናቱ ኣብ 2022 መሊሱ ክዛይድ ተኽእሎ ከም ዘሎ ክኢላታት ኣከባቢ ኣጠንቂቖም ኣለዉ። ክሊማዊ ምምዝባልን ሳዕቤናቱን ንምግታእ ኣብ 2015 ዝተበጽሐ ኣህጉራዊ ስምምዕ ዛጊት ተግባራዊ ከም ዘይኮነ ይጥቀስ። ብመሰረት ሓበሬታ ክኢላታት ኣከባቢ፣ ወዲ ሰብ ቀንዲ ጠንቂ ክሊማዊ ምምዝባልን ነውጽን ምዃኑ ይፍለጥ። ማውሪሸስ ልኡላዊ ግዝኣታ ኣብ ዝኾና ግን ከኣ ብሪጣንያ ከተመሓድረን ኣብ ዝጸንሐት ደሴታት ቻጎስ ባንዴራኣ ከም ዘንበልበለት ኣፍሊጣ። እቲ ስጉምቲ መቐጸልታ ናይቲ መንግስቲ ማውሪሸስን እተን ደሴታት ክመልሳሉ ከቕርቦ ዝጸንሐ ሕቶ ምዃኑ ተገሊጹ። ማውሪሸስ ቅድሚ 50 ዓመታት ካብተን ደሴታት ንዝተሰጎጉ ዜጋታት ዘሳፈረት መርከብ ኣብ ዝሓለፈ ቀረባ መዓልታት ናብተን ኣብ ህንዳዊ ውቅያኖስ ዝርከባ ደሴታት ከም ዝለኣኸት ይዝከር። ብሪጣንያ ኣብ 1968 ንማውሪሸስ ናጽነታ ንምሃብ ነተን ደሴታት ከም መባድልቲ ከም እተጠቐመትለን ዝሕብሩ ጸብጻባት፣ ኣብ 1970ታት ኣብተን ደሴታት ይቕመጡ ንዝነበሩ ዜጋታት ማውሪሸስ ከም ዘባረረቶም የረድኡ። ሓያሎ ወገናት እቲ ብሪጣንያ ዝወሰደቶ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ብምውቃስ፣ ነተን ደሴታት ንማውሪሸስ ክትመልሰለን ክጽውዑ ጸኒሖም ኣለዉ። ሩስያ ካብ 18 ክሳብ 20 ለካቲት ኣብ ዝቃናዕ መበል 58 ዓመታዊ ኣህጉራዊ ዋዕላ ጸጥታ ሙኒክ ከም ዘይትሳተፍ ኣፍሊጣ። ሚኒስተር ጉዳያት ወጻኢ ሩስያ ሃገሩ ንዝተፈላለየ ምኽንያታት ኣብቲ ዋዕላ ክትሳተፍ መደብ ከም ዘይብላ እዩ ሓቢሩ። ይኹን እምበር ብጉዳይ ዩክሬን ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ምትፍናን ቀንዲ ምኽንያት ክኸውን ከም ዝኽእል ተንተንቲ ይእምቱ። ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ ፕረዚደንት ቭላድሚር ፑቲን ኣብቲ ዋዕላ ብኣካል ኮነ ብማንዛ ከም ዘይሳተፍ ኣቐዲሙ ምግላጹ ይዝከር። ኣብቲ 35 መራሕቲ ሃገራትን መንግስታትን ክሳተፍዎ ትጽቢት ዝግበረሉ ዘሎ ዋዕላ፣ ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ዘይምቅዳው ዝለዓለ ኣተኩሮ ክወሃቦ ከም ዝኽእል ይግመት። ዋዕላ ጸጥታ ሙኒክ ዓመታዊ ካብ 1963 ክካየድ ዝጸንሐ ብዛዕባ ኣህጉራዊ ፖሊሲ ጸጥታ ዝዝቲ ምዃኑ ይጥቀስ። ኢራን ብውሽጣዊ ዓቕማ ዘማዕበለቶ ዝተራቐቐ ጸረ ሚሳይላት ንምርኢት ኣቕሪባ። ብዘይካዚ ኣብቲ ኣጋጣሚ ብውሽጣዊ ዓቕሚ ኢራን ዝፈረየ ካልእ ብርክት ዝበለ ሓድሽ ኣጽዋር ከም ዝቐረበ ተገሊጹ። ምምዕባል እዚ ሓድሽ ኣጽዋር ኣካል ናይቲ ኢራን ወተሃደራዊ ዓቕማ ንምድንፋዕ ከተካይዶ ዝጸንሐት ንጥፈታት ምዃኑ ሰብ መዚ ምክልኻል እታ ሃገር ኣፍሊጦም። ኢራን ኣብ ዝሓለፈ ቀረባ መዓልታት እውን ብውሽጣዊ ዓቕማ ዘማዕበለቶ 1450 ኪሎ ሜተር ዝጓዓዝ ባሊስቲክ ሚሳይላት ናብ መሳርዕ ምክልኻላ ከም ዝጸንበረት ጸብጻባት የረድኡ። ኣሜሪካ ኒክለሳዊ መደባት ምኽንያት ብምግባር ኣብ ልዕሊ ኢራን ተደጋጋሚ እገዳታት ከጽድቕ እኳ እንተጸንሐት፣ ኢራን ግን ኒክለሳዊ መደባታ ካብ ምምዕባል ከም ዘይተዓገተት እያ እትሕብር። ብጉዳይ ኒክለሳዊ ስምምዕ ኢራን ኣብ መንጎ ሰብ መዚ ኢራንን ሓያላን ሃገራትን ኣብ ኦስትርያ ርክብ ይካየድ ከም ዘሎ ይግለጽ። ናይ መወዳእታ ዜና። ኣብ ምዕራባዊ ገማግም ኣብ መንጎ ሓይልታት ጸጥታ እስራኤልን ፍልስጤማውያንን ሓያል ግጭት ከም እተወልዐ ካብቲ ከባቢ ዝተፈነወ ዜና ኣፍሊጡ። እቲ ግጭት ሓይልታት ጸጥታ እስራኤል ኣባይቲ ፍልስጤማውያን ከዕኑ ድሕሪ ምጅማሮም ከም እተወልዐ ዝጠቐሱ ናይ ቀረባ ተዓዘብቲ፣ ብሰንኩ ልዕሊ 10 ሰባት ከም ዝቖሰሉ ረዲኦም። እቲ ክስተት ኣብቲ ከባቢ ንዝጸንሐ ጸጥታዊ ወጥሪ መሊሱ ኣኽሪርዎ ከም ዘሎ ተገሊጹ። እስራኤል ኣብ ምዕራባዊ ገማግም ትሃንጾ ዘላ ሰፈራታት ንምስፋሕ ኣባይቲ ፍልስጤማውያን ከተዕኑ ናይ ፈለማ ከም ዘይኮነ ጸብጻባት የረድኡ። እታ ሃገር ብዘይሕጋዊ መንገዲ ኣብ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታት ኣሳፊራ ከም ዘላ እቶም ጸብጻባት ብተወሳኺ ይጠቕሱ። ናይ ሰዓት እዚ ዜና ሓፈሻዊ ንምዝዛም ኣርእስቲ ክንደግም። ትማሊ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 31 ድማ ተፋንዮም። ኣብ ዞባ ደቡብ ኣብ ምህዞን ሰንዓን ዘተኮረ ዋዕላ ተኻይዱ። ኣብ ንኡስ ዞባ ሰንዓፈ ኣብ ማሕበራዊ ኣገልግሎት ውጽኢታዊ ዕማም ተሳሊጡ። ሩስያ ብጉዳይ መስመር ባህርያዊ ጋዝ ካብ ዩክሬን ንዝመጽኣ ወቐሳ ነጺጋቶ። ኣብ 2021 ሳዕቤናት ክሊማዊ ነውጺ ብዕጽፍታት ከም ዝወሰኸ ተገሊጹ። ማውሪሸስ ኣብ ደሴታት ቻጎስ ባንዴራኣ ከም ዘንበልበለት ኣፍሊጣ። ናይ ሰዓት ዜና ኣብዚ ይፍጸም። ምስ ዝተርፉ መደባትና ብሩኽ መዓልቲ።